بركوينو حسابهم تدري الساعات معرضت ستمن قلايو بزعبت وحوي نليلهم قريو كم زخر رحيقهم قوقيرهم بلايو الفتواتهم عبيدنا حيدتهم كنت عرب لهم ذات عسو حيدهم جيبهم حج عليهم نسفرسو عبيدنا يوزلو إلا وانتواصل عبيدنا يوزلو سرايو نفوز الطايب والله الطايب نحنا زين غيرهم يلا انتم يلا نحنا زين غيرهم عبيدنا يوزلو ودي يوصلنا بريوز سعر كواج واج هوي هويطا يبلالو مري سكتر عقلي قريب يوقوه عبيدنا يوزلو إلا وانتباصل عبيدنا يوزلو سرايو نفوس الطايب والله الطايب نحنا زين غلو يلا انتم يلا نحنا زين غلو عبيدنا يوزلو وسنو معقلو درت حيرك تزبلو كم تزديرنا يوم ولا مساقلو أورينا مدر بايتاي تصقر مالو نصنع حسبية عقلي تأميتنا حدا عطلال كرعاتنا عبيدك يوزلو عبيدكم بصلاة عبيدك يخوت صحيح عبيدك يوزلو عبيدكم بصلاة عقلي دم يخوت صحيح سلام تخطاتلتي نايز channel كما يتخونوا تصبوك تكونوا ناي ووترو تمنيتنان باقنانيو لو موان كم ووترو أقدس زيناتات حزنا لكم قريبنا لنا كسام موداتا مسانا كصنعو دما بخبر نعدمكم بعلم درجة أبزو بانازن كايزلو بزح فصاميتاتن زيناتاتن مسو زخيتن تنانكن رينا لايك مقبار شير مقبار سبورت مقبار نزي channel دما كتحجزو نتقول دخامنا كتحجزو دما سلا تقول تقبروا دما نمسكن هلومي بعلم درجة خجمري إثيوبيا أبي أحمد بزعبا إيرترا بزعبا عبعري أقدس زربات زاري بلو نسو كله كريا كنفتنا ترجمنا تكردا كنفتنا مجمريا كم وترو بزي የቀብራር ፍላጎታችን ከሶማሌ ከጅቡቲ ከኤርትራ ከኬንያ የሚያጣላ የሚያዋጋ መሆን የለበትም የጋራ ሀብት ነው 5000 ኪሎ ሜትር ሲሾር አለ እዚህ ቀጠና ውስጥ ለሁላችን በቂ ነው ተነጋግረን ተግባብተን ሁሉ ተጠቃሚ በሚያደርግ መንገድ መፈጸም ይቻላል ሰሞኑን ከኤርትራ መንግስት ጋር حجنتاي زبل زلوزي انا بحكي كم تاتري واد لهم بيمان ملحسو ناب 10 اسرع منقدي زطواويو نزا امين كادما زخونه ديل كتقبر كبيديو ابزا حجز قبرا بارلما بزح صقط خمزلو ويون صقط يسمعوا كم زلو ردو يجن ملو بملو دما نتكونتات كسخاخلو يدل كم زي اللي يزنقر زلو بزعبا قداي كيف بحرك زارب كله حدا 5 كيلومتر زخون افتق بحري كم زلون نخلنا كأكل زغليو كأكل سلا زغل ديكون كان بجبت تتكام زلغا أنا زي سبزي بفتسم كاي كردا أنا زي كل انتاي كجبري يزدهل زلو of course نفلتينات علامة اتباهجي انتاي مخانو وريرو ناي كالي بحري ناي كالوت هابتن خوسيدي يزدهل زلو اجي حمش الشحدي ولا تسعات الشحدي it doesn't matter أفدق بحري أبزينات كافيل كي خاتتكم period كندي زي كنقرا زلو كندي زي كزربا زلو we don't understand it أفدق بحري حمش الشح يخون إسران حمشتن الشح يخون يا إثيوبيا أفدق بحري يبلان لازم يزقروا بابتا ترى داديا كتكام زلوا ترى داديا كتكام تخينا ولا ونتنسوم زبلو زلو درجة قال الأولى ونزلو أفدق بحري هقرات كبوخان دحرو خينهم تأمامن قربيت انتو خين كاترايو تأمن سرب دحرقين كاي تأمن مراحين دحرقين كاترايو إذا سبزقن أب صباح بروباغندا ناي بحري زقبر زلو أب صباح كادرتات ناتو بزعبا لولا ونت ناي هاجرات نقطعس قد معامت نسوماليا كم بتاتنا ينادو بأنا ياربو فيلد مارشال ناتو نسوماليا مهلاوي عبيد ناي زمر كوستو قالوا دنا بلا نسوماليا بزح فكرون عنديرونيو هجدما زعمت إسرائيل مش هدبا نبي إيرترا عصبنا تنايدو عصب يبصح نايدو استفلا منقدي ناب عصب زغناي بروباغندا يقبر له بفلايتهم كادرتات ناتو ووت زخونه كمز بقمت ويقلمله زي كونه نعصب ناقورص استفلا منقدي
لعلو كل دما أبوشت أو قداينا إيرترا سفع زخونة بروباغندا يمزقبرو زلو نتي حزب إيرترا سمعتاتو نمهرام نتي حزب إيرترا تلاعيلو رجيم تشينجز دليو كتكبر لهم زخل من قدن مسلا كل زكا عليهم يزقبر زلو أجي أتي حسوتن متحللن مخانو سبزي وخمي كريكم أبتي بارلاما دزارب زلو أبتي نفتي ميديا بإنجليش تصحفو زلو ننبينو مخانو خطفتو تقولو لكم أبتي انتاي زبل زلو مس إثيوبيا حج انتاي كبليو كوينات نادلين وكوينات زحتر زربانا تزربه كوينات يلم سير ترايز زلو سمعوا بزعج ሰሞኑን ከኤርትራ መንግስት ጋር ግጭት ይፈጠራል የሚል ስሞታዎች ይሰማሉ። ለተከበረው ምክር ቤት፣ ለኢትዮጵያ ሕዝብ፣ ለኤርትራም ሕዝብ እና መንግስት በዚህ ምክር ቤት ፊት ቆሜ ላረጋግጥም ወደው ኢትዮጵያ ለቀይ ባህር ስትል ኤርትራን የመውረር ፍላጎት የላትም። ያላት ፍላጎት እንነጋገር ነው። እንነጋገር ሰጥቶ حجي أبقدمي بيت مخري ويون أبقدمي بارلاما كبلو زدل نجر انتلو بزعبا قداينا إثيوبيا بإيرترا تزاربا سمعوها يعني بقى ولا تجازيتات ناتهم بتدقاقا مزقل تزليو بزعبا نقداي كه بحركة بال إثيوبيا ني إيرترا كتوريا زبل زلو زربا كون النزل ويكونن بين حيل خا كتورا إيرترا يسي مبزح تسبسين إثيوبيا ني إيرترا كتورا تخليها ان دم كايزة في الحلقة كم يرتراو كين كاز دم كايزة في الحلقة كورر عقم سلوزلو كيكونن كم زبل كل جزء كم زي عينت إيمج إيرترا دخمتي نفسها تكلاغل زي تغل عقم خد زي بالله but he knows إيرترا مع كورد حيناتو إيرترا ناز حجز الله كرسي أو حسات له نزب بمقباران عيون نسدكي لا يكبرتون of course we all know that جن مسمار جن كوجول نيروام كم تتخكل مسمار يوجوه ترجعهم لهم إيرترا نزا إثيوبيا تبع الهجر زخفلته واجا I don't know ማንም ኤርትራዊ ንዑ ክጽብጽብ ከሎ ኣብ ውሽጡ ክሳዕ ክንደይ ሕርቃን ከም ዝስምዖ ይፈልጥ እየ ኤርትራ በዛ ሃገር እዚኣ ክጸግቡ ከሎ መጽኦም ክነጥሑናን ክረግጹናን መምስ ተሸገሩ ግን ርዱና ኢሎም ንዓና ብናትና ጻዕሪ ብናትና ድኻም ብናትና መስዋዕቲ ክንደይ ረጂም ኣብቲ ሃገር ደው ኢሉ ኣሎ መለስ ዜናዊ ይኹን ህወሓት ንኣዲስ ኣበባ ኩርሲ ክሕዝሉ ዝኽእሉ ምክንያት ኣይምነበረን ኤርትራ ስለ ዘብፅሓቶም ጥራያ ህዝባዊ ግንባር ስለ ዘብፅሖም ጥራይ እዩ كساب زدلادلو قويتايي أبشاي كبلو صنيحهم لك مس دلادلو جن ججف كان راح يزوم بدحلك حردو خايمت قال بغالك حردو خايم دمص الزد ما تمالي يسو بجاهر داني اسمرانو قوم شيتن كيدو رداني سراويت بيرترا منقس إيرترا ناي سلام حيليو بيرترا تحيس زمت صلايه بلنا إيرترا انترفن سلامنا نحماق حسب يكونن حكي 100% تسقم جن كساب زدلوي كم زبلنيرو كساب زدلو خميلو حجون عقم سلا زلو يكونن زفكر زلو عقم سلا زلو يكونن اتسقام جن إيرترا سقوم تسلا دي وزدو صنيلكم كسمعوا يخم تعبيت ناتهم كابي كم زبقس حدا تعبيت ناتهم كابتي إيرترا زلوا اتمرعنتنا إيرترا زخطلو زلو لبامن بسولن رقز بلنا تحسس ما كاوز بقاسي برقز كاوز بقاس زي يكون كال ملكعي كال د تنتنا كتبي تخلنيخا نسمع هي دحن نظام الحاسس يا امينو إيرتراوي زخون يكون كسمع كم زي كلجن رقصنيا خوينا ابزيا وانزيا كل إيرتراوي رقصنيا كون خ መቀበል ባለበት መርህ ህዝቦች በሚጠቅም መርህ በገበያ መርህ ሰጥቶ መቀበል ፍላጎት እንነጋገር ነው እንነጋገር ሰጥቶ መቀበል ባለበት መርህ ህዝቦች በሚጠቅም መርህ نننغاغر. Why do we need to discuss with you? We have no damn business to discuss with you. لولا هاجرينا مريتنا بحرنا لنا. It's not your business. We don't need to negotiate. We don't need to speak to you. ناب كاغز نابو غزنا كيشين تدي مريتنا بحرنا نيو. The good thing is تدحقو سنة كفالة بزنتايو إيرترا strength سلزلوا حيل سلزلوا إيرترا إذا كل زبلة زلوا trust me عقمن تزلوا نيرو دزهر باي منبرو نيرو نيرترا أبحثير جزء وريرو كل زداليو مجبرة نيرو نسبة إيرترا دما كابتك محجز زنبرة ناي هاي السلاسة زنبرة كايدا حزب مريتان بحران نمبر حزب هاي لنا نسبة كاوز جديد حماق جبر محاله سلمتكم بلك مالله سلسلة زلني كنا أبي بدرونات زبزو قتل مراحيو ترجعون له إثيوبياويو حزب إثيوبيا بدرونات بمسائلات زهرم زلي بنفرتو كنات زهرم زلي imagine حزب كم خجبر زخاله قبل الإيرتران تجبره أبتقرأي كنات سلز جمرة نتحزب تقرأي بانكتاتن مدحانيتن مجبن كل نجار كالكيلو
ንሰለስተ ዓመት ብጥሜትን ብደርቅን ከም ዝጠፍእ ዝገበረ እዩ ንህዝቡ ከም ዝገበረ ናይ ኤርትራ እንታይ ገበረ እዩ ናይ ኤርትራ ቂምታ ኣለዎ ናይ ዓመታት ዝቐፀለ ንጉሶም ይኹን ደርጎም ይኹን ሃይለ ስላሴዮም ይኹን ወላ መለሶም ኩላቶም ክዓንው ከለው ንኢትዮጵያውያን ኣብቲ ናቶም ሳይኪ ኣብ ርእሲ ናቶም ስምብራት ይገዲፍሎም ኤርትራ ኩሉ ግዜ መሰንበር ክኸቶም እዮም ኩሉ ግዜ መሰንበር ክኸቶም እያ ስለዚ ፊልድ ማርሻል ናቱ ክርኢ ከሎሲ ኤርትራ እንታይ ምዃና ይትረአዮ ምሩኽ ዝነበረ ናይ ኤርትራ ዝማርኾ ወታደር እቲ ዝበለፀ መኮነን ኩናት አንጻር ኤርትራ ክመርሓሉ ዝገብር ዘሎ ጆክ ተማሪኹ ዝነበረ ኤርትራ ብላይ ኣናስትያን ዝሰደደቶ ምሩኽ ንዑ ፊልድ ማርሻል ገይሩ አንጻር ኤርትራ ውግእ ክገብር ዝሓስብ ዘሎ ኢማጂን ኤርትራ ንሽተይ ሃገር እያ ብናቶም ርእሲ ውሕድ ህዝቢ ዘለዋ ንሕና ዝኩሉ ከለና ከመይ ገይሮም የንበርክኹና ዝብል ነቲ ኢጎናቶም ኤርትራ ሽዋሕዋሕ ኣቢላታ ልክዕ ከምዚ ጥርሙዝ ምስ ፈነኻያ መሬት ኣይትኸውን ከመይ ኮይናታ ኢጎናቶም ሕጂ ነታ ኣብ ውሽጦም ዘላ ኢንተርናል ኢንፍሪዮሪቲ ኣብ ውሽጦም ዘላ ፀገም ካብ ኩንነት ዝተበገሰ ፀገም ድማ እዩ ኣብ ኤርትራ ዝኸደ ከም ዘይምለስ ሕጂ ኢለኩም እየ ናብ ኤርትራ ዝኸደ ብሰላም ተመሊሱ ፊልድ ማርሻል ማዕረግ ዝወሃቦ ተዋሓደ ኮነሬል ዝወሃቦ ኤርትራ ከይዱ ሃዲሙ ድዩ ተማሪኹ ድዩ ተሓቢዩ ድዩ ናብ ኢትዮጵያ ብሰላም ተመሊሱ ወታደራዊ ሓላፊ ዝኸውን እዚ ከዓ ንምርሳን ወይ ገለ ይኮነን ፋክት እዩ ጀነራላት ናቶም ኩሎም ራይዎም that's what we see so ሕጂ እንታይ ክገብር ዝፍትን ዘሎ ሂብካ ምቕባል ኣይንህብ ኣይንቕበል ኪድናትካ ሒዝካ ጥፋ ቅድሚ ሕጂ ባሕርኹም ኣየድልየናን እዩ ምሳኹም ክነግድ ኣይንደልና ኢሉ መራሒኻ ብጅብቲ ከይዱ ስለ ዘዋፅኦ ኢላው ከይዱ ተገዲዱ ይኮነን ከይዱ መሪፁ ኣይደልን ኢሉ ኣብ ደገ ባሕር ናይ ኤርትራ ከይትረብሕ ኢሉ ከምታ ንጅብቲ ከፊልካ ትጥቀመላ ዘለኻ and you don't raise any questions ዝኾነ ሕቶ ዘይተልዕል ዘለኻ ኣብ ኤርትራ ክትመፅእ ኮይንካ ከፊልካ ትጥቀም እንተዘየለ ድማ ገንዘብካ ንብረትካ ሒዝካ get lost ከምዚያ ዝብል እዩ ዝደልዮ ዘሎ መንግስቲ ኤርትራ ምቕባል ኣይትክን of course ቋንቋ ዲፕሎማሲ ስለ ዘሎ ብሓፈሻ ግን እዛ ዘለናያ መድረኽ ወሳኒት መድረኽ እያ አብይ አሕመድ ጊዜ ጥራይ ክሽምድ ፍትን ዘሎ እዚያ ድማ ምርዳ አይደል በገበያ መርህ ይህንን ችግር እልባት እናበጅለት ዝም ብለን ብናልፈው ዛሬ ነገ ጦስ ያመጣብናል እንጋፈጠው እንወያይ ነው እንጂ እንዋጋ አይደለም ውጊያም አያስፈልግም ብዙ ክሶች ይሰማሉ አብዛኛው ክስ ውሃ አይቋጥርም የኤርትራ ህዝብ ወንድም ህዝብ ነው የኤርትራ ህዝብ ምስኪን ህዝብ ነው እንደ ኢትዮጵያ ለማድረግ የሚፈልግ ህዝብ ነው የሚያስፈልገው ልማት ነው ውጊያ አይደለም ተባብረን መልማት ተባብረን መስራት ነው እንጂ አንዱ አንዱን መውጋት የኛ እቅድ አይደለም የቀይ ባህር ጉዳይ ለኢትዮጵያ የህልውና ጉዳይ ነው ብልጽግና ኖረ አልኖረ ይሄ ምክር ቤት ኖረ አልኖረ 130 ሚሊዮን ህዝብ ኢኮኖሚው እያደገ ያለ ህዝብ መለወጥና ከድህነት መውጣት የሚፈልግ ህዝብ ጫፉ ተሰምሮለት ተዘግቶ እስር ቤት ሊቀመጥ አይችልም This is a clear ዝኾነ ምናልባት ሎምን ተደይሰለጠኒ ድሕር ወለዶውን መጽኤ ክጎብረ ነቲ ኩናት ናብቲ ጀነሬሽናል ኮንፍሊክት ዘሰጋግር ዘሎ ናይ ወለዶ ኩናት ይዘርእ ዘሎ ተርዲኹም ሎምን ተደይሰሊጡኒ ደቀይ ወይ እውን ኣብ ዝተዓመኒ መዓልቲ መጽኤ ነቲ ኩነታት ከተግብረ ዝብል ዘሎ So I don't know how ማአሲኻ ሲሪየስ ክትወስድ ዘለካ ነዘረባዚ አይርዳንን ያነ መራሒ ናይቲ ሃገር ኣብ 4 ኪሎ መራሒ ኣብ ቅድሚ ፓርላማ ቀሪቡ ሕቶ ቀይሕ ባሕሪ ኤግዚስተንሻል ሕቶ ይንዓና ይብል ኣሎ ሕቶ ባሕሪ ይኮነን ዝብል ዘሎ ሕቶ ቀይሕ ባሕሪ ድማ ብኤርትራን ጅቡትን ጥራይ ዘሎ ወይ እውን ብሱዳን እዩ ዘሎ ብሶማሊያ ይኮነን ዘሎ ቀይሕ ባሕሪ ይኮነን እሱ ስለዚ ኤክስክሉሲቭሊ ብንጹር ብዘይ ህብብ ባሕሪ ከም ዘድልዮ ዘሎ ሕቶ ናይ ባሕሪ ድማ ወይ እውን ሕቶ ናይ ኣፍደገ ባሕሪ ድማ ኤግዚስተንሻል ሕቶ እዩ ናይ ህላወን ዘይህላወን ሕቶ እዩ ዝብል ዘሎ ስለዚ ብኣፉ ንሕና ውጋይ ንገብርና ህዝቢ ኤርትራ መስኪን ህዝቢ እዩ ልምዓት እዩ ዝደሊ ዘሎ ምዕባለ እዩ ዝደሊ ዘሎ ስለዚ ንሕና ንዓቢ ኣለና ንምዕብል ኣለና 130 ሚልዮን ኣለና ብላብላ እናበለ እታ 120 ናብ 130 ደይቦም ኣሎ ባይ ዘ ወይ ቁፅሪ እዩ ብኣፍካ እዚ ደይመደ ኢሎም ዝብልዎ እዮም መንግስቲ ኤርትራ ጎስጓስ ክጅምር ክኸል ኣለዎ ኢልና ኢና ንሕና 6 ሚልዮን ዲና 7 ሚልዮን ህዝቢ ኤርትራ ከም ዝኾነ ክነግር ክኸል ኣሎ እዛ ስታቲስቲክስ ኢምፖርታንት እንደገና መንግስቲ ኤርትራ ድማ ብዝሰፍሐ መልክዕ ክንደይ ግዜ ኢና ክንዛረብ ህዝቢ ኤርትራ ክባዛሕ ክፅዕር ክኸል ኣሎ ላይክ ሲሪየስሊ ከምቲ ዲጋታት ዝግበር ዘሎ ህዝቢ ኤርትራ ንክባዛሕ ክፅዓር ክኸል ኣሎ ህዝቢ ኤርትራ ኢዝ ቨሪ ቨሪ ኢምፖርታንት ውሑዳት ከለዎ ብርክታት እዮም ግን ክበዝሕ ክኸል ኣሎ ስለዚ እቲ መንግስቲ ዝያዳ ኢንቨስትመንት ናቶ ኣብ ገጠራት ስለ ዝኾነ ህዝቢ ኤርትራ ንክራባሕ ካምፔይን ክግበር ኣሎ
ሕርሻታት ኣለዎ ብፍላይ ኣብዚ ጋሽ ባርካ ንሪኦ ዘለና ናይ ሕርሻ ምዕባለታት ገለመለ ህዝብና ድማ ኣብ ገጠር ስለ ዝነብር ሞቲቬት ክትገብሮ ኣለካ ክትምህሮ ኣለካ ከተተባብዖ ኣለካ ፋሚሊ ፕላኒንግ ዝበሃል ዲፓርትመንት ዘሎ ድማ ክትቀትሎ ኣለካ እዚ ፕላኒንግ ኣይደለን እዩ ህዝቢ ኤርትራ ክባዛሕ ጥራይ ዘለዎ ኣይነው እቲ ገለገለ ሰባት ኣሎ ናይዚ ምዕራባዊ ሊበራል ኣተሓሳስባ ዘለዎ ገለመለ ነው ህዝቢ ኤርትራ ክባዛሕ ክኽእል ኣለዎ ኣነ ናተይ መርገፂ እዩ መንግስቲ ናቱ መርገፂ ኣለዎ ናተይ መርገፂ ግን ህዝቢ ኤርትራ ክባዛሕ ክኽእል ኣለዎ ከምኡ ድማ ህዝቢ ኤርትራ ተቆፂሩ ቁፅሪ ህዝቢ ኤርትራ ክነገር ክኽእል ኣሎ ተዘየለ ድማ ከምዚ ናቶም ሓሰውቲ ኣነ ዴት ሹር ርግፀኛ 100 ሚልዮን ዝበፅሑ ህዝቢ ከም ዘይኮኑ እዮም እቲ ቁፅሪ ባዕሎም ወሲኾም እዮም ስለዚ ከምኡ ኢልካ ኣብቲ ዳታቤዝ ናትካ ዋላ ሓሱ መን እዩ ዝኸሰካ ሓሲኻ ኢሉ ካልእ መፅናዕቲ ክሳብ ዘይገበረ ክሕሱ ይክእል ካል ስለዚ ኤርትራ ካምፔይን ናታ ብዝሰፍሐ መንገዲ ክትቅፅሎ ክትክእል ኣለዋ ምክንያቱ ዘለዉ ናብ ጎረቤት ካብ ሓሶት ዘይፀግቡ ካብ ተንኮል ዘይፀግቡ ንህዝቢ ኤርትራ ድማ ኩሉ ግዜ ዋጋ ከኽፍልዎም ኣብዚ ከም ትሪእዎ ዘለኹም ሰፊሕ ዝኾነ ካምፔይንን ሓሶትን ክዛረቡ ኢሉ በዚ ተገምቲሉ ኣብቲ ኦፊስ ኦፍ ፕራይም ሚኒስተር ኢሉ ኣብቲ ኢንተርናሽናል ሚድያ ብእንግሊሽ ዝሓፈ ኢትዮጵያ does not have any intention of engaging in conflict with Eritrea ተርጅም ኣሎ engaging in conflict with Eritrea for the purpose of gaining access to the sea rates when አይጠቅስን ይባህራ ይብልምኒ access to the sea ኣብዝረይዎ ሓሶት እዚ እቲ ባህርኛ ካሊ ዛረብ እንግሊሽ ድማ ካሊ ጽፍ our desire is to engage in a dialogue and discussion on this matter instead access to the Red Sea is nevertheless abzi ajib la access to the Red Sea is nevertheless an existential matter for Ethiopia what we want is to peacefully address our current challenge ስለዚ ዝኾነ ይኹን ኮንፍሊክት ዝኾነ ይኹን ውግእ ዝኾነ ይኹን ሕማቅ ድልውነት ከም ዘይብሉ ንዓለም ከምን ይዝፍትን ዘሎ ደይመደይሉ በቲ ቋንቋ ተዛረበ ዘሎ ድማ ኣገይ ሎምን ተደይ ሰሊጥኒ ምስ ሰለጠኒ ክመጽእ እየ በዛ ኣጀንዳ እዚ ዝብል ዘሎ እንድሕር ከምኡ ዝብለካ ከሎ እንታይ ካ ክትገብር ዘለካ ስኻ ክሳብ ንሱ ዝሰልጦ ኣጀንዳታቱ ክፅበየ ኣለካ ክሳብ ንሱ ውሽጣዊ ፀገማቱ ኣረጋጊዩ ሰራዊቱ ኣሰልጢኑ ኣፅዋራቱ ገዚዩ ምስ ተደላደለ ምስ ሓየለ ክመጽእ ዋጋ ከዲያ ክፅበየ ዘለካ I know the answer is very clear ዝመልስ ግን ኩሉ ሰብ ንጹር እዩ I think መንግስቲ ኤርትራ ነዚ ጠፍኦ ኢልካ ክትመክሮ ትኽእል ኣይኮነን ግን ኣብታ ሃገር ሶፍት ስፖት ንኢትዮጵያ ሲ ብጥዑይ ልቢ ዝርኦም እቲ መንግስቲ ኣብ ኤርትራ ዘሎ ክሳብ ሕጂ ዝረኣናዮ ማለት እዩ ፖሊሲ ናቱ ነታ ኢትዮጵያ ከም ሃገር ክትፈርስ ኣይደልያን እዩ እዚኣ እቲ ፖሊሲ ናይቲ መንግስቲ እዩ ከም ዲፕሎማቲካሊ ከምኡ ክትብል ፅቡቅ እዩ ብተግባር ግን ኢትዮጵያ ክትፈርስ የብላን ኢልካ ምቅላስ ማለት ነፍሲ ቅትለት እየ ዝብሎ ከም ኤርትራዊ ሱሳይዳል ሚሽን ሓደ ንኢትዮጵያ ከተድሕና ይትኽእል ኢኻ በዚ ሕጂ ዘላቶ በዓላቶም ዝብልዎ ዘለዉ እዩ ኢትዮጵያ ከተድሕና ዝኽእል ማንም ሓይሊ የለን ድሓን ካብ ኣፎም ንስማዓዮ ኢትዮጵያ ከተድሕና ይትኽእልና ካልኣይ ድማ ሓደ መዓልቲ they are going to come ልክዕ ከምዚ ንተመን ተሰኪምክያ ትኸይድ ወይ ተተባብዖ ኣብታ ዝጠመየላ መዓልቲ ክበልዓካ ምዃኑ ግን ፍሉጥ እዩ ክበልዓካ እዩ ንኣንሰለ ተሰኪምክያ ትኸይድ ተለኻ ምስ ጠመየት ምስ ደለዎ ክበልዓካ ምዃኑ ፍለጥ there are some animals ርሕራሕ ዘይብሎም ክሳብ ዝደልዎም ክሕንከሱ ዝኽእሉ ምስ ደለዎም ግን ክበልዑካ ዝኽእሉ ማይ ናተይ ገምጋም ከም ኤርትራዊ ኣብዚ ሓለፈ 100 ዓመት ታሪክ ናይ ህዝቢ ኤርትራ እንተሪእኻዮም ካብ ኢትዮጵያ ንህዝቢ ኤርትራ ንጎረሩ ከተርክስ ኢሉ ዝመፀ ግዜ የለን እንታይ ዳ ነታ ዘላቶ ክምንጭተሉ ነታ ዘላቶ ክምንጥሎ ክዘምቶ ክሰርቆ ተዘይ ኮይኑ ንህዝቢ ኤርትራ ከትሕነ ኢሉ ዝተበገሰ የለን ኣሚን for God's sake ጥድያን ክገዝኦም ከሎ ህዝቢ ኤርትራ ህዝቦም ተዝኸውን ነይሩ ዝብሎ ፌክ እንድዩ መፈተኑ ነይሮም ንጥልያን ከትሕንዎ ካብ መረብ ምላሽ ኬት ከም ድሌት ካይሎሞ ትርኩ ክመፅእ ከሎ ግብፂ they have never done a single step ንህዝቢ ኤርትራ ክከላኸልሉ ኢሎም ተዲኦም ሎ so ናይ ቅድሚ ኣሽሓት ዓመታት ዝነበረ ግደፎ ንራስ ወልደ ሚካኤል እዩ ንኻልእ ዝገበሩ ወሲ ግደፎ ድሓን ሽዑ ሰባይ ማዕበለ ነይሩ ክትብል ትኽእል ኢኻ እቲ ሃገር ከም ሃገር ብስቆሙ እውን ነቲ ኤርትራ ዝበሃል መሬት ንከትሕኑ ተበግሶ ገይሮም ኣይፈልጡን እዮም the moment ኤርትራ ናፅነታ ክትረክብ ዝጀመረት ግን ነቲ ናፅነት ናይ ኤርትራ ኣብ ምኽላፍ ተጓዮም ጥራይ ዘይኮነስ ነቲ ኤርትራ ዘይደልዮ ፌደሬሽን እንኮላይ ንዑ ኣጥፊኦም ነቲ ሃገር ኣብ ምህጋራን ኣብ ምድኻማን ዝኸድዎ ኩሉ ነገር ሪናዮ ናፅነት ህዝቢ ኤርትራ ንኸይመፅእ ድማ ኣብ እንዳ ሸይጣን ከይዶም ብካፒታሊዝም ፈቲኖም ብኮሚኒዝም ፈቲኖም ብኩሉ መለክዒ ብኩሉ መንገዲ ለሚኖም ንኤርትራ ናፅነታ ንኸይትረክብ ኩሉ ተንቀሳቂሶም ክሳብ ሎሚ ድማ እቲ ታሪክ ንዑ ይዘውልሕ ኦኬ ሕጂ ክልተ ፍፃሜታት ኣጋጢሞም ኣለዉ ሓደ ካብቲ ኣጋጢሙ ዘሎ ዝበሃል ዘሎ እዚ እዩ ምናልባት ኣብ ሶሻል ሚድያ እውን ሪኢኹምዎ ትኾኑ ኢኹም ፍሉይ ልኡኽ ናይ ስዑድያ ናብ ኢትዮጵያ ካብ ዝኸደን ምስ ሚኒስትሪ ጉዳያት ወፃኢ ናይ ኢትዮጵያ ከም ዝተራኸበን ኢና ንርኢ ዘለና
እዚ ርክብ እዚ ንምንታይ ከም ዝኾነ ናይ ክልቲኦም ሽርክነታት ንምዕዛዝ ዝተገበረ ምዃኑን ግን ብዙሓት ሰባት ሪያክት ክገብርሉ ኢና they are telling ኣቢ to forget about ኣሰብ so ብዛዕባ ኣሰብ ዘለካ ዕልምኻ ቀልጢፍካ ቅተሎ ግዜ የብልካን ብምባል መሊሱሉ ኣሎ ብምባል እዮም ፅሒፎም ነይሮም the good foreign minister of Saudi is telling the Ethiopian I have listened ስለዚ ብዛዕባ ጉዳይ ዓሰብ ዘለካ ሕልሚ ኣጀንዳ ካብ ብሕጂ ቅተሎ ንዓኻ ዝምልከት ኣይኮነን እናበለ እዩ ምሂርዎ ዘሎ እናበለ ኤርትራውያን ኣብቲ ፖስት ኮይኑ ዝነበረ ዝፅሕፍዎ ዝነበሩ ኮሜንትስ የዝበኩም ዘለኹ which is true ስለዚ ኣቢቺ ረይዎ ኣቢቺ ክብሎ ከለኹ ናይ ቆልዓ ስለ ዝኾነ መርከብ ከባጥረሉ ኢለ ኣይኮንኩን ኣቢ እዛ ስእሊ እዚኣ ድማ ትዘውራላ ጉዳይ ናይ ቀይ ባህሪ ትብሎ ዓፈርፈር ትብሎ ዘለኻ ተወዲ እቲ ጉዳይ ስኻ ካልእ ካደለ ምናልባት ኣብ ካልእ ዓለም ኬትካ እንተደለኻ ዕድልካ ረእምበር ጉዳይ ናይ ባሕሪ ጉዳይ ናይ ዓሰብ ኢልካ ዘረባ ግዜ ኣይተባኽን ዝብል መልእኽቲ ከም ዝተዋህቦ እዮም ዝነግሩ ዘለዉ ከምኡ እዮም ዘተንብሁ ዘለዉ ብዙሓት so at the end of the day ንሪኦ ዘለና እቲ ኩነታት ኣብ መንጎ እዞም ክልቲኦም ሓይልታት ሓደ ኤርትራ እውን ብዝሳፈ ገሊፅዎ ነይሩ ከም መወራዘይ ናይ ሶሻል ሚድያ እንድያ ኮይና ዘላ እዛ ስእሊ እዚኣ ሓደ ካብኣቶም መሳዋ ዱሊስ ኣሰብ ሓደ ካብቶም active ኤርትራውያን ኣብ ሶሻል ሚድያ ፕሊዝ ፈሎው ግበርዎ ኣብ ኤክስ ማለት እዩ what is the message Saudi Arabia sending to Ethiopia so ናተይ ግምት ኢሉ እንታይ ኢሉ ኣሎ I have a legal contract for Asab and any provocation is not tolerated verbal or otherwise ስለዚ ብጉዳይ ናይ ዓሰብ ምስ ኤርትራ ርክብ ገይረ ስለ ዘለኹ ትገብሮ ዘለኻ መናውራ ብኣፍካ ይኹም ተግባራትካ ቅቡል ከም ዘይኮነ ከምኡ ድማ once the renovation of Asab is completed Ethiopia must redirect 50% of its imports and export ስለዚ ድሕሪ ዓሰብ ወደብ እንተፀጊና ወዲና ድማ ገለ ክፋል ናይ ንግድኹም ናባና ከተምፅኡ ትኽእሉ መቕሽሽ ድማ ክንበኩም ኢና ዝብል ማለት እዩ We don't appreciate Ethiopia's migrants lurking ከምኡ ድማ ስደተኛታትኩም ብየመንን ብገለን ገይሮም ዝመፁና ዘለዉ እጃኻ ንዑ ጠጠው ኣብለልና ኣዛራባ ርእሲ ኩሉ ግዜ መንጎ ክልቲኦም any more provocations and posturing on any Red Sea state won't be tolerated and this proxy UAE or Saudi will take countermeasures ስለዚ ከምኡ ድማ እቲ ብመንገዲ UAE ትገብሮ ዘለኻ አንዳራ ካይዳ ድማ ጠጠውን ተበልካዮ ይምረፅ ምክንያቱ ኣብቲ ቀይሕ ባሕሪ ዘሎ ፅልዋ ክንፃወሮ ስለ ዘይንኽእል ዝብል መልእኽቲ እውን ሂቦም ኣለዉ እናበሉ ይዛረቡ ኣለዉ እስኪ ሕጂ ካብቶም ፖለቲከኛታት ናይ ኢትዮጵያ ዝብልዎ ዘለዉ ክንርኢ ኢና መጀመርያ እዚ ኣርቲክል እዚ ተደጋጋሚ እዚ ኣፍሪካ ዝበሃል ፋኖ ሚሊሻ launch full scale offensive against Ethiopian forces in Amhara region ሓደ ኣርቲክል ወፂኡ ዘሎ ፋኖ ዝበሃል እቶ ጉጅለ ብኮኦርዲኔትድ ዝኾነ ብዝተወደበ መንገዲ በበይኑ ዘይኮነ ብኩሉ መንገዲ መጥቃዕቲ ክገብር ጀሚሩ ከም ዘለዎን መዓልታት ናይ አብይ አሕመድ ድማ ዝቁፀራ ክኾና ከም ዝኽእላ ምክንያቱ ናይ ፋኖ ደይ ምስማር ሓደ ካብቲ ንአቢ ኣብ ስልጣን ንክፀንሕ ዝገበሮ ኣርእስቲ ምዃኑ እዩ ዝንገር ስለዚ ፋኖ ኦፌንሲቭ ኢን ኣምሃራ እዚ ኣብ ቀረባ ግዜ ዝወፀ ኣን ኣምሃራ ኤትኖ ናሽናሊስት ግሩፕ launched a major offensive against Ethiopian National Defense Forces ማለት እዩ in the Amhara region escalating the ongoing conflict ስለዚ ፋኖ ዝበሃል ብዝተወደበ መንገዲ ሰፊሕ ዝኾነ መጥቃዕቲ ከካይድ ጀሚሩ ከም ዘሎ አንጻር ሰራዊት ናይ ፌደራል ሰራዊት ናይ አቢ ማለት እዩ ኪ ባትል ግራውንድስ ኣበይ ኣበይ ቦታ እዩ ዝግበር ዘሎ እንተሪኢና ድማ ብርቱዕ ዝኾነ ኩናት ኣበይ ይካየድ ኣሎ ኣብ ጎንደር ባህር ዳር among the and along the ጎንደር ባህር ዳር road ኣብ መንጎ ጎንደርን ባህር ዳርን ዘሎ መንገዲ እውን with Fano forces closing roads and targeting ናይ አቢ ፖዚሽንስ ስለዚ ነቲ መንገዲ ምዕፃው ከምኡ ድማ ነቲ ሰራዊት ናይ አቢ ኣብ ዝተፈላለየ መንገዲ ይሃርምዎም ዘለዉ ብዙ ቪድዮታት እውን ሰርኩሌት ይገብር ኣሎ ከምኡ ድማ ሰራዊት ናይ ኢትዮጵያ casualties the article claims that ኣብ ውሽጣትዮም ዝረአይዎ እዩ ብቪድዮን ቀዲሖም ኣውፅኦም ነይሮም The article claims that ANDF has suffered over 300 casualties in the past 2 days across multiple fronts, indicating the intensity of the Fano assault and strain on the ስለዚ እቲ ፋኖ ዝበሃል ንሶም ዝረአይዎ ዝመስክሮ ጥራይ 300 ዝኾኑ ወታደራት ናይ አቢ ማለት እዩ ሓደጋ ወዲቕዎም ከም ዘሎን ኣብ ዝተፈላለየ ቦታታት ከም ዝኾነ እዮም ዝነግሩ ዘለዉ ከምኡውን regional instability ዞባዊ ዘይርግኣት እውን ከም ዘሎ The offensive heightens Ethiopia's internal turmoil, adding pressure on Abiy Ahmed's government, already grappling with conflicts in Tigray, Oromia, and tensions with Eritrea. ስለዚህ እዚ ሕጂ ዘሎ ኩነታት ድማ ክስተት እዚ ድማ እዚ ኣጋጣሚ እዚ ድማ ነቲ ዘሎ ኩነታት ኣብ ኦሮሚያ ዘሎ ኣብ ትግራይ ዘሎ መመሊሱ ከም ዝረስንን መንግስቲ ናይ አቢ ናብ ሓደጋ ገፁ ከም ዝኸይድን እዩ ዝገብሮ ዘሎ ኣብ ልዕሊኡ ድማ ምስ ኤርትራ ይፈኻኸር ስለ ዘሎ ዕላማ ናይ ፋኖ እንታይ እዩ 6 to
protect Amhara interests and resist federal control, absorbing former Amhara regional special forces and chasing with. ስለዚህ እንታይ ዝገብር ዘሎ ፋኖ እንተ ኺሉ ነትናይ ኣምሓራ ዞባ ረምሓታቱ ከውሕስ እንተ ብዝለዓለ እንተ ወሓደ እንተ ዓበየ ድማ ኣዲስ ኣበባ ኸይዱ ነቲ 4 ኪሎ ዘሎ ስልጣን እውን ክቋፀሮ ድሌት ከም ዘለዎ ይዝንገር humanitarian concerns ka the violence disrupts transport agriculture and humanitarian aid in Amhara ስለዚህ ነቲ ኩሉ ሲቪላዊ መናብሮ ከቢድ ከም ዝገብሮ እቲ ኩናት ዝግበር ዘሎ ይዝነግር ዘሎ political implication offensive challenge Abyss authority the offensive challenges Abyss authority potentially forcing a military or political response ስለዚህ ትዝግበር ዘሎ ንዓቢ ካብቲ ዘሎ ዝበዝበርተ መንገዲ ግብረ መልስን ክገብር ዓቕሚ እንተሎ ከገድዶ ከም ዝኽእል እቲ ዘሎ ሽግር ድማ ናብ ዝበኣሰ ክኸይድ ከም ዝኽእል ክገብሮ ከም ዝኽእል ይዝነግር ዘሎ ስለዚ እቲ ንሪኦ ዘለና ኩነታት ካብ ግዜ ናብ ግዜ እናበኣሰ ዝኸይድ ዘሎ እዩ መጠን ፋኖ ከም ዝገበረ ነቶም ናይ ህወሓት ሓይሊ ይኹን ነቶም ናይ ኦጋዴን ይኹን ነቲ ናይ ሸነ ንኩላቶም ሞራል ይዝቦም ዘሎ ምክንያቱ ዝተፈላለየ ግንባራት ዝተፈላለየ ኣጀንዳ ዘለዎም ሞራል ካድራዮም ዘሎ ነዛ ዓድል እዚያ ክትሓልፈና የብላን ዝብሉ ዘሎ ሓይልታት ስለንርኢ ዘለና ኢና ኣቢ ኣብቲ ፌደራል ኣብቲ ፓርላማ እውን ብዛዕባ እዚ ጉዳይ እዚ ባህሊ ናይ ኢትዮጵያ ባእስን ውግእን ከም ዝኾነ ንሚእቲ ዓመት ተመሊስኩም ረእይዎ ኩሉ ግዜ ህልኸኛታት ንሓትሕድና ክንቃተል ንደሊ ምርድዳእ ዘይንፈልጥ ገለ እናበለ ምኒን ክብል ተሰሚዑ ማለት እዩ ስለዚ ንዑ ንምፍታሕ ብዙሕ ቻንስ ከም ዘይብሉ ወይ እውን ብዙሕ ፍሉይ ፕላን ክገብር ከም ዘይክእል ይዝንገር ደግሞ በጣም በሚያሳዝን ሁኔታ ማለት ነው በጣም በተሳሳተ ፕሮፓጋንዳና የዲፕሎማሲ አካሄድ ቀይ ባህርን ክሌም አደረገ አሰብን ክሌም አደረገ አይ ይሄ በቃ ግልጽ የሆነ የጦርነት አዋጅ ነው የሆነው አሁን ከዚህ በኋላ የኤርትራን መንግስት ለምን ትዘጋጃለህ ልትለው አትችልም ዓለምንም ነገ ወጥተህ ይሄ ኤርትራ ያመጣብኝ ወረራ ነው ልትል አትችልም ህጋዊ የሆነ ቀይ ባህር የሚባል ወይም ደግሞ አሰብ የሚባል ግዛት በኃይል ወረሬ ይዛለው ይያልክ ይሄ በቃ ግልጽ የሆነ የጦርነት አዋጅ ነው የሆነው አሁን ከዚህ በኋላ የኤርትራን መንግስት ለምን ትዘጋጃለህ ልትለው አትችልም ዓለምንም ነገ ወጥተህ ይሄ ኤርትራ ያመጣብኝ ወረራ ነው ልትል አትችልም ህጋዊ የሆነ ቀይ ባህር የሚባል ወይም ደግሞ አሰብ የሚባል ግዛት በኃይል ወረሬ ይዛለው ይያልክ የዛ አይነት ፕሮፓጋንዳ ለተቀን ደጋፊዎችህ በስርህ ያሉ መገናኛ ብዙሃን እንዲነዙ ያደረክ ራስን ሰላማዊ አድርገህ ልታቀርብ ትችላለህ እንታይ ዝብል ዘሎ እዚ ትክክለኛ ዘረባ እዩ ኢትዮጵያ ኦፊሻሊ ብሃገራዊ ቴሌቪዥናቱን ብዝተፈላለየ መንገድን ኣፍ ደገ ባሕሪ ናይ ኤርትራ መሬት ናይ ባሕሪ ናይ ኤርትራ ልኡላዊ መሬት ናይ ባሕሪ ልኡላዊ ባሕሪ ናይ ኤርትራ ልኡላዊ መሬት ናይ ኤርትራ እናተዛረበን ክወስድ እየን ክምንጭትን እየ ኢሉ እናተዛረበ ከሎ ወራር ናይ ኩናት ንውጅ ኣለና ምባል ድራማ ምዃኑ ንዓለምና ትፀገም ናይ ብሓቂ ከም ኤርትራዊ እቲ ዘይፍትሓውነት ናይ ዓለም መመሊሱ እንድዩ ዝሕመካ እቲ ፅቡቕ ነገር ግን እንቋዕ ኤርትራ ከም ፈለስጢም ኣይኮነት ዘይፍትሓውነት ንፈለስጢማውያን ክሳዕ ክንደይ ዋጋ የኽፍሎም ኣሎ ንርኢ ኣለና ኤርትራ ግን ነታ ዘይፍትሓዊት ዓለም ብስርያ ክሳብ ሕጂ ጠጠው ኢላ ኣቶላ እዚ ስሪ ናይ ህዝቢ ናይ ኤርትራ ድማ መሊሱ ክሕይል ኣሎ ነፍሲ ወከፍ ኤርትራዊ ክሓስቦ ዘለዎ ድማ እሱ እዩ بقولبت راي يكون بقطة بتكنولوجي بكل نجار بدلونات كلا إذا ما نسأله يخون كتدخمات كلا لك قال سبات الله جنت عايز بنزله إيرترا ورار نخطو وجه كل مغنيات الله نيتوبيا أب international بيت فردنا كتكسا أب security council سلامتا إيرترا كسب جزء كسا ستاون أنا يقرمي لولا ونتنا إيرترا زدفر propaganda تقبر الله إزي حدا كل مغنيات إيرترا نب مناربات وصحف سديدات اللي تخوني أنا سلدي فلتكو وتم زفلتكم فيدباك ابوني مغنياتو لولاونتنا ኤርትራ بقلتن بقهدن يتحسو كم زلون كدوفرو يزاربو كم زلون زغا حدا نفسو زغاله جبن سلو زغونه ኤርትራ اب مغابيا ناي سكيورتي كونسل دي قلب يو ان كتكسات خليا اتمس دبلوماسيات ኤርትራ زغبرتو صبوق تبقسيو ግን ኪኑ ኤርትራ ولا ወታደራዊ ስጉምት ንክትወስድውን እንድሕር ወሲዳውን ኩሉ ምክንያት ከም ዘሎ ምክንያቱ ቁልዕ ወራር አዋጅ ኣብ ልዕሊያ ተገይሩ ስለ ዘሎ ኤርትራ ኢትዮጵያ ወራር አውጃትላ ከም ዘላ ይዝነገር እዚ ምክንያቱ ንሉላው መሬት ናትካ ኮስድ ይሉ ፕሮፓጋንዳ ዝገብር ዘሎ ሓይሊ ስለ ዝሰኣነት ራይምበር ካሉ ኩሉ በሓሳብ በፅሒዎ እዩ ስለዚ እንድሕር ሓይሊ ክሳብ ዝህልዎ ትፅበየለኻ it's going to be very dangerous ነኤርትራ ማለት እዩ አትችልም ራስን ተወራሪ አድርገህ ልታቀርብ አትችልም የኢትዮጵያ መንግስት አሁን ይሄን ነው እያደረገ ያለው ስለዚህ ሁለቱም መንግስታት እንደ አይነት ችግር ውስጥ ነው አሁን የገቡት ስለዚህ ይሄ ሄዶ የት ይደርሳል የሚለውን ነገር ወደፊት የምናየው ነው የሚሆነው እርግጠኛ ነኝ ሁለቱም የግድ
በኤርትራ መንግስት በኩል የታወቀ ነው። በጣም ሪስኩን ካልኩሌት አድርጎ የሚንቀሳቀስ ኃይል ነው። ዛሬ ነገ ከነገ ወዲያ ሊመጣበት የሚችለውን ችግር አስቦ የሚሰራ መንግስት ነው የኤርትራ መንግስት። ሕጂ እንታይ እዩ ዝብል ዘሎ ብሓፈሻ እቲ ኩነታት ኤርትራ ፅጉምቲ ዘይምውሳዳ ስለዘይ ትፈልጥ ወይ እውን ገለ ስለዝኾነት ኣይኮነትን። ኢትዮጵያ ተወሪረ ተሓሪመ ኢሉ ከም ቪክቲም ወይ ከዓ ከም ግዳይ ኮይኑ ክዛረበሉ ዝኽእል ምክንያት የብሉን። ምክንያቱ ወራሪ ሓይሊ ክዘምት ዝደሊ ዘሎ ሓይሊ ከም ዝኾነ ነፍሱ ኣብ ቅድሚ ዓለም ኣብ መጋባያ ናይ ዓለም ኣፍሊጡ ስለ ዘሎ ኤርትራ ወሪራትን ክብል ዝኽእለሉ ምክንያት የብሉን። ነቲ ንሱ ዝገብሮ ዝነበረ ዝንቡ ኣካይዳ ናይ ዲፕሎማሲ ንምሽፋን እዩ ነዚ ናይ ትግራይ ዝጥቀም ዘሎ። ሕጂ ሰራዊት ናይ ኤርትራ ኣብ ትግራይ ኣትዩሎ ከምዚ ኮይኑሎ ዝብሉ ዘለዉ ነቲ ንሳቶም ክብልዎ ዝፀንሑ ንዑ ሽፋን ክኾኖም ዝኽእል ወይ እውን ኒውትራላይዝ ንዑ ክህስስ ዝኽእል ገለ ነገር ዲፕሎማሲያዊ ደገፍ ተረኸቡ ኢሎም እዮም። ብጊደ ሓቂ ኤርትራ መንግስቲ ኤርትራ ኳልኩሌት ገይሩ ዝኸይድ እዩ ሪስክ ናቱን ኩነታቱን ኩሉ ኳልኩሌት ገይሩ 2-3 ስጉምቲ ንቅድሚት ሓሲቡ ዝኸይድ ዝብል ንኣቦኸ ብኸመይ ይገልፆ ስምዕዎ ኣብዚ ለህዝቡ እንደዛ አይነት ነገር ለህዝቡ ባይሰራም ለራሱ የስልጣን የበላይነትና ቀጣይነት በጣም በጥንቃቄ የሚሄድ መንግስት ነው። ስለዚህ ይሄን ጦርነት በተቻለ መጠን የኤርትራ መንግስት ከቻለ አቮይድ ማድረግ የሚፈልግ ነው የሚመስል ከቻለ ካልቻለ ግን ራሱን ተከላክሎ ኢትዮጵያንም አዳክሞ አሁንም የፖለቲካ የበላይነቱን ይዞ መቀጠል ነው የሚፈልገው። በኢትዮጵያ መንግስት በኩል በዛ ደረጃ ወደፊት ሊመጣ የሚችለውን አደጋ ተገንዝቦ ከዚህ ጦርነት እንራቅ የሚለው ነገር በጣም አስቸጋሪ ይመስለኛል። ለምን አንድ ግለሰብ ናቸው በአብዛኛው የአገሪቱን ዕጣ ፈንታ የሚወስኑት። ይሄ ሰውዬ ደግሞ በጣም ሪስክ ቴከር ናቸው። ቅርባቸው ያለውን ነገር ነው እንጂ የሚያዩት ራቅ አድርገው ማሰብ የሚችሉ ሰው አይደለም። እንታይ ዝብል ዘሎ ወገነ ኤርትራ ንርሑቕ ጠሚቱ ዘዋፅኦ ስትራቴጂ ተኸቲሉ ካልኩሌት ገይሩ ሪስክታት ዝኸይድ መንግስቲ እዩ ዘሎ። ምናልባት በታ ኣነ ዘንብቦ ዘለኹ ውግእ ዘይደልዩ ዘለዉ ብዘይ ውግእ ነዚ ኩነታት ክሓልፍዎ ዝደልዩ ከም ዘለዉ ዘተንብህ ምክንያት ኣለዉ። ግን ካብኡ ወፃኢ ኩናት ተተቐይሩ እንተመፅዩ ከመይ ገይሮም ነቲ ኢትዮጵያ ዝበሃል ዘሎ ሓይሊ ኣዳኺሞም ፀብለልትነት ናይ ፖለቲካዊ ሓይሊ ከምቲ ዓንተር ኮይኖም ዘሎ ኣብቲ ዞባ ከምኡ ኮይኖም ከመይ ኢሎም ይቕፅሉ ንዑ እዮም ክገብሩ ዝኽእሉ። ብግምቲ ኣልቦ ግን ኢትዮጵያ ኣመና ተቋማሪ ዝኾነ መራሒ ንርሑቕ ዘይጥምት ኣብ ሓፂር ግዜ ክረኽቦ ዝኽእል ጥራይ ዝጥምት ኣርሒቑ ክሓስብ ዘይክእል ኣመና ተቋማሪ ዝኾነ መራሒ ዘለና ንሱ ድማ ሓደገኛ ስለ ዝኾነ ኢትዮጵያ ዝያዳ ግዳይ ክገብራ ከም ዝኽእል ስግኣት ከም ዘለዎ ይዛረብ። ኢትዮጵያውያን ፀረ ኤርትራ ዝኾኑ ኢትዮጵያውያን እዚ ክዛረቡ ከለዉ ገለ ኤርትራውያን ዝበሃሉ ዝብልዎ ዘለዉ ድማ ስምዑ እዚ ንሕና ከም ደቂ ሃገር ዓብይሲ ብቕዓት የብሉን ዓቕሚ የብሉን ዓሰብ ክሕዝ ዝበልካ መሲሉን እሞ ስጋብ ክንድኡ እንድሕር ዓቕሚ ደይብሉ ሲዋይ ከም ስግኣት ኮይኑና ፀግዒ ናይ ሓደ ንኸውን ኣለና ማለት እዩ። ኦኬ እንታይ ኣሎ መስለኪ ኣብይ ብንፁር ዝኸዶ ዘሎ መንገዲ በቲ ፕሮፓጋንዳ ጥራሕ ይንጠምት ኣብ ባይታ እንታይ ኣሎ ንርኢ ኣብይ ብወታደራዊ ንዓሰብ ንምኻት ኩሉ ዝከኣሎ ዝኾነ ናይ ኣብ ኢማራት ዝተዓጥቀ ዕጥቂ ኣብ ኢትዮጵያ እትይዎ ኣሎ ንዕኡ ይኣኽሉኒ እዮም ዝብሎም ሰራዊት እውን ብቐፃሊ ናይ 2 ሰሙን ናይ 3 ሰሙን እናሃበ ዝኣክል ዓቕሚ ሰራዊት ኣብኡ ገይሩሎ። ሕጂ ብቐጥታ ስግኣትና ንሱ ብወታደራዊ እኳ እንተዘይኮነ ክርሳዕ ዘይብሉ እቲ ዝኸዶ ዘሎ ብደረጃ ዲፕሎማሲ ዝኸዶ ዘሎ ክንሪኦ ክንክእል ኣለና። ንናይ መን ሃገራትን ኤምባሲታትን ንዓሰብ ብወግዒ ንኽሕዝ ማዕፆ ይሕኩሕ ከም ዘሎ ክንርኢ ክንክእል ኣለና። ናብ ውድብ ሕብራት ሃገራት እንታይ ኢሉ ከም ዘሎ ክንርኢ ክንክእል ኣለና። ሕጂ እዚ ስለ ዘይፈልጦ ዝንትን ክብል ኣይክእልኒ እየ። ኣብይ ኣሕመድ ዝረቐቐ ሚሳይላትን ድሮናትን ዓጢቑ ከም ዘሎ ኣበይ ፈሊጥዎ? ዝፈልጦ የብሉን፣ ማንም ዝፈልጦ የብሉን። እቲ ፀገም ግን እንታይ እዩ? እንታይ ክገብሩ እዮም ዝፈጥሩ? ራዕዳ ብህዝቢ ኤርትራ ኣነስ ኣብ ኤርትራ ተቃዋሚ ዝበሃል ፀላኢ ክወርና መፀ ከሎ ንህዝቡ ክፈርህን ክርዕድን ዝፅዕር ይርኢ ኣለኹ። ዝሕዝን እዩ። ኢትዮጵያውያን ኢንተሌክቹዋልስ ዝበሃሉ ኤርትራ ፀብለልትነት ከም ዘለዋ እዮም ዝፈልጡ። ስለምንታይ? ንኤርትራ ስለ ዝፈትዋ ኣይኮነን ክውንነት ስለ ዝኾነ። ኣብ ኤርትራ ዘሎ ደንበ ተቃዋሚ ዝበሃል ግን ኤርትራ ክትጠፊ እዩ ዝምህለላ ናቱ። ስለምንታይ? ኤርትራ ሓያል ክትከውን ስለ ዘይደሊ። ዝሕዝን ክፋል ፖለቲካዊ ኣጀንዳ ናቶም ኤርትራ ኣፍሪስካ ጥራይ ዝኸውን እዩ ዝመስሎም። መንግስቲ ምስ ግዜ ክቕየር ከም ዝኽእልን እቲ ህዝቢ ኤርትራ ልኡላዊ መሬቱን ባሕሩን ኣውሒሱን ተፀኒሒዎም ፅባሕ ንጎ መንግስቲ ከተመሓደር ድሕሪ ኮንካ ህዝቢ ሒዝካ ልኡላዊ መሬትን ሃገርን ተለካ ኢኻ ዝበለፀ ኣጀንዳኻ ክትገብር ትኽእል። እዚኣቶም ግን ኪኖቲ ኣብ ኤርትራ ዘሎ መራሒ ንዑ ቀንፂልካ
نسيت رأي موت برت هاجر زخونة تخون بزي قدس كوم عينة تحساسبا زحزنوخا نسبة إرتراس يعزب النار له زي بل أكايدا خطري كوينات كقرب كله زخونة يكون بوليتيكا وفلالاية هاجرات أب هاجراونات يوم زودكم وزيدا بتقاوم زبال قرب تسفاند زهلو بناتي مرداتا أبي بوقت هاجر كورر أبز فتنة لزلو أب قول نسبة إرتراس دون دزبلو بوليتيكا ودقف مرغبونيرو نحنا مريتنا بحرنا أين دفرننا أنت خوني أبي إرترا لو تندلنا أنت زبلو حزب إرترا قليو ويبلا مالله زياتهم جن أنت يا مزبلو زلوا يحزنوا خيام أبي سمعوا وجه كتسحقوا يهم جن خد إلى هذا متصلوا كاب جنرالات شعبية زمهارو أنت هاليو يقنس يتجارو خميجرني متى كميجر كان في زبخات تكوس كميجر كان النات كأسر بيت تجبر كميجر كخونتروباند تشيد كميجر كخولي تجارو تشيد راحنكم مهارزو حقي قوام سرعة تحسوتو سي كفن فينا كمعاتيو كاب سراويتن كاب جنرالات نيرتران كمهارو زخولو تግራይ ጽቡቅ ገይሮም እዮም ዝፈልጡ ስለምንታይ ትግራይ ትዕወት ኢልካ ባንዴራ ናይ ትግራይ ሒዝካ ትዘልል ዝነበርካ ኣበይ ከይዱ ታ ኣጀንዳ ኣስመራ ኣትዮም ስልጣን ከረክቡ ከተጸበኻዮ መን ይፍሽልዎ ኣሚን እዚ እኮ ቅድሚ 30 ዓመት ዝነበረ ጅግንነት ኣይቅበሎን እንተ ሒልካ ቅድሚ 2 ዓመት ዝነበረ እዚ نسخاب ترجع وثيقة أنا TDF نايت عادات تقدم كيس أتوم كا TDF كا بجنبارات على تبلو لعبه إلا لو مسو من دي تقصل زلوا من دي تحيال كوينس قصل زلوا جنرالاتنا شعبية تجارون جنرالاتنا شعبية سمعوا مس جمروا أبدي سابا سلطان حيزو to tell you the truth نعقات حكي قوانا يوت على أي خاص لزغون بس حكي تبايس كسر زلها من البعض قال سبعة قريش أم تبصر كيف لتني نايت تجري حيلي ويون هو حد زبها لتسقط سقدول زنبركا نعدي سابك خيد مجمريا كابتا شيرت بحال كابتا ددبيت بحال ون كخيد عقلو صيبيو ابتا غوبترا انكليل قبل ينبر نيرو اتونكو اني كابتا زنبرو تخيدو نعدي سابك اتو جنرالاتن مكوناتنا ايرتراك سمع سلاز جمري نسوم سلاز حقز ويم تاكورشاي بمو بزي بوم ولا حنت خجبر كم زي كل قد من 30 عام نفلط تاريخ تنيرو حجي ما تمساسل رينا ميسايلات فولو اصوارات حيزو ني سمينز حريمه قلتي فك عوات غلي يبل نير كالكوليت جيرا وشت ورحي اديس اباز اتي مسلو نيرو مقاله كم زي حس كوينخا سلازي اتسخات بلا زلغا بصلعاوير كان دي خايم شور بوليتيكانات كميت كتغارك ورا زيلو سلجمري خا بتعمي تقاتيلو زلاب سمعوا انتاي بالولو حكم يم كبت حد وقت دنقصن ግን عهم امينهم سلف السال زنورو ኤርትራውያን حجتهم ኤሪትሪ እንት ማልهم ዝብሉ ዝነበሩ ናበይና አንፈትዮም ክኸዱ ኸ ብሓባርኩም ረይና ቶም ሰልፍ እንዳተሳሉ ሰልፊ በቃ ተሳኢልና ዲፕሎማሲ ፈጢርና ምስገይ ችገላው ኣብ ትግራይ ዘሎ ይመስልዎ ንሕና ንዚ ነገረኩም ነርና ኣይሰምዑና ንኹም ዞ ኣበይ ክንክታት ወስኻትኩም ከዓ ሕጂ ኣነ ይርደንን እዚ ማእኸል ጌርና ስለ ዝፈለጥና ነዚ ተረዲና ስለ ፀናሕና እዚ ናይ ጥፋት መስመር ሒዙ ምዝغير ኣካል ምሰላ ትግራይ ትኸዱ ዘለኹም ኤርትራውያን ስታፊና دوبلينا أبيكمنا حجي تاتكور لكم سلفي أبي بكا كنت تايدو حجي غاتاكم تكور نابيكم تبلو حجي سونكا مسوم دخم بكا تبلو سلاسي تي رياليتي نتوم زغودعو كمو كيف هاكرو تيوم هاكرو مزغودع يوم زون هاكرو زغودعي كمزي سبت زجيرو زحرمه مع الرئي فلت يسمع معكم أفتي مونغو نيرترا مخدعن أنصار حبرت سفكان أنصار ريسورس نيرترا مكلاسن ذا سيم ثينج يتاجو زقالو سزول حجي أنصار تقراين ربح تقراين زقالو سي سو جوين كتغورس بحريا ويهي يقبلكم دلتي بحدث غوركم سي هو كدع فتيز برام زل بحثر زباله قد محجون كميل ومي جغننت الكا قال عن سبيتن سلده حرمكا وي وندا سل زفرسكا حد حقاتيخا جغننت مسلكا تخوينو عشايو تصاويتنا الكاينا دما تግራይ ديت فوتو كنسخا تግራ ዋየ الكا خم تدرفن كم تسعن غيرناكا شعود ما مس كالكوليشن غيرك حجرما مست كدع ناي تግራይ مسو وشل خلق الكا نسو حديمو نادي سابا خيدلو ኣብ ኣዲስ ኣበባ ድማ መላገጹ ገይሮም ኣለው እቲ ዘሕዝነኩም ራእዩ ኣብዚ ይላገጹሉ እዮም ዘሎ ነትገቸ ዝበሃል ከመይ ገይሮም ይላገጹሉ ለብዚ ሰሓቁ ራእዩ ብዚ እኛንም ጨምሮ እኔንም ኢምፐርሰን የሰደመኝ ጌቹ እንኳን ያብይ ኮንዲዩት ነው ያለኝ ወይ ጌታቸው አሁን ምን ልበልሽ አሁን ወይ ጌቹ መጣ አይደለ ለዚህ እግዚአብሔር ማረነ ክርስቶስ ወያኔ ሆኖ ሲሰድበኝ ኖሮ
ሲያብጠለጥለኝ ከርሞ የነበረው ሰውዬ ጫካ ሸፍጥ ተላገጸሉ ግዚኦም እዩ እዚ ኩሉ ንኣቢ ዝላገጽ ዝነበረ ቆልዓዶ ተለቃሓይ ቆልዓ ዝነበረ ብሽክሌታ ገዚኡ ዶ ገለ ኢሉ ዝወራ ዘየሉ ነበረ ኣብ ኢድ ኣቢ እናተንበርክኸ በጃቐባ ወርሓዊ ደሞዘ ይትወለይ ገዛ ክራየ ክፈለለይ ኮይና ዘላ but again it's a game politics is a game ወዮ ደኣቶ ምሱ ዲፕሎማሲ ጌርና ኢሎም ኣብ ናብ ኤርትራ ክብገሱ ዝሓሰቡ መሳኪን ከይተበገሱ ዝተበልዑ ብቁማር ኢና ንርኢ ዘለና ቁማር ክትበላዕ ከለካ ፖለቲካ ኣብ ካልእ ኮለል ምባል የድልየኩም እዩ ሪል ኤግዛምፕል ብየማናን ፀጋምና ንርኢ ኣለና again እቲ ኩነታት ፅቡቅ ጌርካ እንተተገንዚብካዮ ዘለናዮ መድረክ መዓት ትምህርቲ ዘለዎ እዩ በዚ እውን ተጋሩ በቃ በልየብ ዝብልዎም ዘለዉ ዓሰብ ሸይጥዋ ግዛዕምዛዕ ዝበልካዮ ነገር የለሎ ኣነ ኮ ተዛሪበ ይትሰምዕ እንዲኻ ወይ ፀሚምካ ዲኻ ዘለኻ ዛረብ ኣለኹ ካ ብዛዕባ ዓሰብ ዝገበርናዮ ስምምዕ የለን ምስ ኣብዪ ዝገበርናዮ ስምምዕ የለን ኢሎም መግለፂ የውፁ እንዶ ሽዑ ንረዳዳእ ሽዑ ፅዶስ የነውፆ ወፂኦም ብርጌድ መሓመድ ወፂኦም ምስ ኣብዪ ምንም ዓይነት ስምምዕ ይገበርናን ኣይፈረምናን ብዛዕባ ሉዓላዊ ናይ ኤርትራ ጉዳይ ኣይገበርናን ዓሰብ ኣይገበርናን እዚ ኣይገበርናን ኢሎም መግለፂ የውፁ እንዶ እሱ ኮ ይትመልክዑ ነናይ ሕድሕድዩ ሚድያ እናቐልካ ከምዚ በለ ኢልካ ኣይተእዊ ርእስኻ ሒዝካ ኣይተእዊ እዚኦ ከዓ እንታይ ይብላ ኣሎ ምስ ኣቢ ባሕሪ ከረክቡ ዓሰብ ክቡ ተረዳድዮም ከም ዝነበሩ ብከምኡ እዮም ጉዳይ ናይ ባሕሪ ኣይምልከተናን እዩ ዝብሉ ዘለዉ ኣረኪቦሞ ስለ ዝነበሩ እዮም ሓቅነት ኣለዎም ኣይገበርናን ኢሎም እስከ ይዛረቡ እቲ ዘለና ዶኩመንት ከነውፅእ ይብሎም ኣሎ man this is ugly ይብሉ ብእንግሊሽ እዚ ናይ ብሓቂ ዘገርም ኩነታት ኢና ንርኢ ዘለና እስከ ዳን ንገለበሎም ከምዚ ከልቢ ጎረቤትካ ክሓምም ከሎ ሰላም በቃ ምክንያቱ ሕማም ኣለዎ ክድቅስ ኣለዎ ሓይሊ የብሉን ክሓዊ ከለካ ሓፁር ሰጊሩ መፂኡ ንክሰካተ ኮይኑስ ክሓዊ ዲኻ ትደልዮ ዋላ ክሓምም ኣብ ዝበሃለሉ ከይፈተኻ እንተሓመም ሕሸን ንክትብል ኢኻ ምክንያቱ ድሕነትካ ይደዋፀካ እንተሓበሩ ወዮ ሰላም ተደገበሩ ወዮ እዩ ኦፍ ኮርስ ከም ህዝብን ከም ጎረቤትን ሰላም ኢኻ ትምንየሎም ግን ከምዚ ካይዶም ከም ኢትዮጵያ ዘለዎ ናይ ብሓቂ ኣብ ኩሉ ወዮ እዩ ዘሎ ስለዚ ኣብዛ ሰዓት እዚኣ ኣማራፂ እዚኣ ተሓይሽ ዝበሃል እውን ኣይኮነን በቲ ኢሉ ግን እቲ ህሉ ኣብ ጥቃና ዘሎ ህሉ ኩነታት ከም ህዝቢ ኣትሊስት ኣቓልቦና ክህልዎ ኣለዎ ናብ ሰላም ፅቡቅ እንተደይ ከይዱ ከዓ ግድነት እዩ ኣብቲ ምርጫናትና እውን ኣይክኸውን እዩ ማለት ከም ህዝቢ እዛ ዳንደ ዝብላ ዘሎ ፅቡቅቲ ዘረባያ ከልቢ ጎረቤት እንተፀጊቡ ድርቢ ሸካቲ ኮይኑ እንተሓመመ ከዓ ዝቅስቲ ኮይኑ ክሓመልካ ክትደሊ ብካልእ ዘራርባ ኢትዮጵያ ከመይ እንተኾነት ይደዋፅኦ ንህዝቢ ኤርትራ እንተኢሉ እንተሓሚማ ይደዋፅኦ ምክንያቱ ተፀጊቡ ሽግር እዩ ፋዕ እንተኢሉ ድማ ይረኣናየን ኣለና ኣብዚ እስከለንቀነ ዝወፅእ ዘሎ ሓቅታት ረዩ ንዘበናት ዝሸፈንዎ ሓቂ ክገሃት ከሎ ንርኢ ኣለና ፋይናንሻል ታይምስ ዝበሃል ሓደ ዓብይ መፅሄት እንታይ ዝብል ኣውፅኡ ኣሎ ኤርትራ ነቲ ኩሉ ኣጀንዳ ናይ ኣሜሪካ ዘሽክዓት ሃገር 2005 ንዩኤስኤይድ ብምጥራዝ ሃገራት ኣፍሪካ ኣብ ፍሉይ ቅልውላው ኣትየን ኣለዋ ዘለዋ ኣቐዲማ ቅድሚ ካልኦት ለቢማ ነፍሳ ንሃገራ ዝኸውን ፕላን ክትገብር ዝፀንሐት እዚ ሎም ኣጋጢሙ ዘሎ ሾክ ድማ ዝወሓደ ዝፀለዋ ሃገር ንኣሜሪካ ኣካይዳን ኣቐዲማ ፈሊጣ ዘሽክዐቶ ብምባል ንመጀመርያ ትፅቡቕ ነገር ብዛዕባ ኤርትራ ኣብቲ ሜይንስትሪም ሚድያ ክዝረብ ንሰምዖ ኣለና ሶማላውያን no foreign aid no issues ውሽጣዊ ፀገማቶምን ውሽጣዊ ዕግርግራቶምን ካብ ከምኡ ዝደሓኑ ካብ ሓገዝ ናይ ኣፍሪካ ካብ ናይ ኣሜሪካ ሓገዝ ዝደሓኑ ብምባል ብዙሓት ሰባት ሪኣክት ገይሮም ኣለዉ ስለዚ the African country that ticked out USA 20 years ago that's a very good story ስለዚ ኤርትራ ኣብቲ ዓለም ቅድሚ ግዜኣ ዝለበመት ሃገር ምዃና ዝገልፅ ሓበሬታ ይወፅእ ኣሎ ኤርትራውያን ድማ ብዝተፈላለየ መንገዲ ሓሳባቶምን ርእቶኦምን ይገልፁ ከም ዘለዉ ኣነ ንባዕለይ እንታይ ለፅሒፈ ነይረ ኣብ ዞባና ተስፋ ናይ ርግኣት ዝኾነት ሃገር ካብ ኩሉ ተስፋ ናይ ርግኣት ዝኾነት ኣብ ዞባና ኤርትራ ጥራያ ኢትዮጵያ እንተሪኢና ኣብ ዝተፈላለየ ብኩናት ሓትሕት ትሕመስ ዘላ ካብ ዩጎዝላቪያ ዝገደደ ውድቀት ከጋጥማ ዝኽእል ሃገር ኮይና ንሪኢ ኣለና ሱዳን ኣብ ዲቕ ዝበለ ኩናት ኣትያ ንሓትዳ እትበታተን ዘላ ሃገር ንርኢ ኣለና ንሓዝን ድማ ሶማልያ ካብቲ ዝወደቐቶ ሲቪል ዎርን ውድቀትን ንኽትንስእ ዘይትኽእል መጋበርያ ናይ ብዙሓት ሃገራት ኮይና ኣላ ደቡብ ሱዳን ተሪኢና ካብ መዓልቲ ናብ መዓልቲ ናብ ተወሳኺ ኩናት ክትኣቱ ከም ትኽእል እዩ ዝንገር ዘሎ ስለዚ ኣብቲ ቀርኒ ኣፍሪካ እቲ እንኮ ውሽጣዊ ሰላምን ርግኣትን ዘውሓሰ ሃገር እንተሎ ኤርትራ ጥራይ እዩ ለባም ድማ ካብ ኤርትራ ክመሃርን ንኤርትራ ከም ኣብነት ክጥቀምን እዩ ዝግባእ
ኤርትራ ከምዚ ዝኾነትሉ ድማ ብዙሕ ፋክተርስ ክህሉ ይኽእል እዩ ኤርትራ ጎዲልዋ ዘሎ ፀገም ኩሉ ክበፅሕ ይኽእል እዩ መጀመርያ ሰላምን ርግኣትን ሓድነትን ድሕራ ውሒስና ካልእ ኩሉ ክበፅሕ ይኽእል እዩ ሎሚ ክንበፅሖ ኢና ድሕሪ ፅባሕ ክንበፅሖ ኢና ማለት ኣይኮነን ግን ክንበፅሖ ኢና ኢትስ ፖሲብል ኩሉ ግዜ ኤርትራ ብዙሕ ፀጋታት ኣለዋ ጋዜጠኛ ሰርፀ ዮሃንስ ካብ ኤርትራ ደውፃስ እዛ ደሴት እዚኣ ኣብ ኤርትራ ሲ ፍሉይ ንካሜራ ጥራይ ዝከውን ንስእሊ ጥራይ ክበቅዕ ዝኽእል ፍሉይ ቦታታት ከም ዘለዋ ትፈልጡ ዶ ብምባል ኣውፂዋ ነይራ ቤክስ የስ ኤርትራ ኣመና ብሉፅ ዝኾነ ኣፍደገ ባሕሪ ኣለዋ ጌና ዘይተነገረሉን ዘይተዘርበሉን ፀጋታት ከም ዘለዋ ንፈልጥ ኣለና ሓደ መዓልቲ ኩሉ እዚ ፀጋታት እዚ ናትካዩ እዚ ቦታታት እዚ ፍሉይ ናይ ቱሪዝም ቦታታት ኮይኑ ክትዞረሉን ንኻልኦት ኣጋይሽ ኣድቨርታይዝ ክትገብረሉን ኢኻ መንእሰይ ኣርሒቕካ ምጥማት ልዑል ኣገዳስነት ኣለዎ ግዜያዊ ሕጂ ዘሎ ፀገማት ሓንጎልካ ጋሪዱ ክሕዞ የብሉን ምናልባት ሕጂ ደይረኣየካ ምዕባለ ከይረኣየካ ክእል ብጥብሰንክቲ ብየማንካን ፀጋምካን ትሪኦ ዘለኻ ነገራት ግን ከምዚ ኢሎም ኣይነብሩን እዮም ሃገር ሰላም ክሳብ ዝሃለዋ ርግኣት ክሳብ ዝሃለዋ ምዕባለ ይብፃሕ እዩ መሰረት ናይ ምዕባለ ድማ ህዝቢ እዩ ህዝቢ ናታ ሓድነት እንተለዎ ፍቅሪ እንተለዎ ፃዕራም እንድሕር ኮይኑ ህርኩት እንድሕር ኮይኑ ምዕባለ ናይ ግድን እዩ ከጋጥም ኢደይኮነስ ናይ ግድን እዩ ኩለን እዚአን ፋክተርስ ድማ ኣለዋ ህዝቢ ኤርትራ ካብ ከውሒ ማይ ከመንጩ ዝኽእል ፃዕራም ህዝቢ ኣብ ጎቦ ፀጥፊ ዘሎ ዛልዩ ግራት ዝቕይር ህዝቢ እዩ ስለዚ ነዚ ህዝቢ እዚ ዕድል እንድሕር ሂብካዮ እቲ ኩነታት ርግኣትን ሰላምን ኮይኑ ሃየ ስራሕ ሓረስታይ ንገድ ነጋዳይ ትምህርቲ ተምሃራይ ድማ ተምሃር እንድሕር ኢልካዮ ኩሉ ነገር ኣኺሉ ዝተርፈ ፀጋታት ኣለዎ ስለዚ ኩሉ እቲ ንደልዮ ክብፃሕ እዩ ተስፋ ክንቆርፅ የብልናን ኣርሒቕና ካብቲ ሕጂ ዘሎ ደበና ኣርሒቕና ክንጥምት ኣለና ድሕሪ 20 ዓመት ካይኮነ ድሕሪ ዓመት 2 ዓመት ክበፅሕ ዝኽእል ምዃኑ ክንኣምን ኣለና እናበልኩ ናይ ሎም ኣርእስቲ ኣብዚ ጉዳይ ላይክ ግበሩ ሰፖርት ግበሩ ደገፍኩም ኣይተውሕዱ ናትኩም ደገፍ ኣገዳሲ እናበልኩም እዚኣ ክገድፈኩም كبرت عزي عقب طلعت